ኣብ ካምቦድያ ኣብ ዝርከብ ቀጽሪ ምትላል ተታሒዘ ዘለኹ ቻይናዊ እየ። ነዚ ቪድዮ ኣብ ሽንቲ ቤት ተሓቢአ እየ ዝቐድሖ ዘለኹ። ዲዲ ኣብ ካምቦድያ ጽቡቕ ክፍሊት ዘለዎ ስራሕ ክንህበካ ኢና ብዝብል እዩ ተታሊሉ ካብ ቻይና ወጺኡ። ብዘይሕጋዊ መገዲ ካብ ቻይና ኣውጺኦም ናብዚ ብምምጻእ ኣብ ምትላል ክሰርሕ ኣገዲዶምዎ። ሎሚ ካብቶም ምሳይ ዝሰርሑ ሓደ ጌጋ ፈጺሙ። ኣብ ቅድሚ ኩሉ ሰብ ሃሪሞሞ። ብድሕሪኡ ካብ ኦፊስ ጎቲቶም ኣውጺኦሞ። ኣብ ማሕበራዊ መራኸቢታት ዝተዘርግሑ ቪድዮታት እቲ ዲዲ ዝገልጾ ዓይነት ጎንጺ ኣብ ቀጽርታት ምትላል ልሙድ ምዃኑ የርእዩ። ነቲ ትካል ኣብ ዝሓለፈ ዓመት ኢና መስሪትናዮ። ዝበዝሕ ግዘ ኣብ ፍቕራዊ ምትላል፣ ፒግ ቡቸሪንግ ሮማንስ ስካም ኢና እንነጥፍ። ኣብ ዝሓለፉ ሒደት ዓመታት ኣማኢት ኣሽሓት ዶላር ረኺበ ኣለኹ። እቲ ፍቕራዊ ምትላል ብቐንዱ ኣብ ስምዒት ዘትኮረ እዩ። በዚ ኢኻ ምትእምማን እትፈጥር። ኣታለልቲ ነቶም ኣብ ኦንላይን ዕላማ ንዝገብርዎም ሓሰማታት ወይ ፒግስ ኢሎም ዝጽውዕዎም ሰባት ይከናኸኑ እሞ ኣብ መወዳእታ ገንዘቦም ይሰርቅዎም። ነዚ ንምግባር ከኣ ዝተራቐቐ ሜላ ይጥቀሙ። እቲ እንፈጥሮ ገጻት ናይ ምልኩዓት፣ ሃብታማት፣ ሓላፍነታውያንን ሓለይትን ሰባት እዩ ዝመስል። ኩል ግዘ ኣብ ኦንላይን ኣብ መስመር ብምዃን መዓልታዊ ነዕልሎም እሞ ግዳይ ክኾኑ ዝኽእሉ እንተኾይኖም ንመዝን። ኣብ መላእ ደቡብ እስያ ብኣማኢት ዝቑጸሩ ጉጅለታት ምትላል ክህልዉ እንከለዉ፣ ከም ዲዲ ንዝኣመሰሉ ሰባት ኣገዲዶም የእትዉ። ካብ ዙርያ ዓለም ከኣ ኣብ ሰንኮፍ ዘለዉ ግዳያት ዕላማ ይገብሩ። እቲ ዘታለለኒ ሰብ ኣብ ጥሪ ክርእየኒ ናብ ቤጂንግ ክመጽእ ምዃኑ ነጊሩኒ። ሽዑ ሓቢርና ብዛዕባ ምዕዳግ ገዛ ክንዘራረብ ኢና ኢሉኒ። ጆይሲ ኣብ 2022 እያ ግዳይ እቲ ፍቕራዊ ምትላል ኮይና። ኣዋህሊለዮ ዝነበርኩ ገንዘብ ደሚርካ ከባቢ 100,000 ዶላር ኣጥፊኤ። ኣቦይ ክበኪ ንፈለማ ግዘ ዝረኣኽዎ ሽዑ እዩ። ስድራይ ክሳብ ክንድኡ ዓሻ ብምዃነይ ነቒፎምኒ። በኽየ። ሕጂ ጆይሲ ነቲ ዕዳታት ንምኽፋል ኣብ ኦንላይን ናይ ሳዕስዒት ትምህርቲ ትህብ ኣላ። እቲ መታለሊ ህይወተይ ቁልቁል ኣፉ ክሳብ ዝገብሮ ደሓን ዝኾነ ህይወት ነይሩኒ። ኣብዚ ሓንቲ መዓልቲ ሓደ ዓመት ኮይና እያ ትስምዓካ። ዲዲ ንኣርባዕተ ኣዋርሕ ኣብቲ ቀጽሪ ተታሒዙ ድሕሪ ምጽናሕ ሃዲሙ። እቲ ኣብ ሳልሳይ ደርቢ ዘሎ መሳኹቲ ብሓጻውን ዝተሓጸረ እዩ። ኣብ መንጎ ክልተ ኤር ኮንዲሽነራት ንዓይ ክቕርቅረኒ ዝኽእል ሓጓፍ ረኺበ። ካብቲ ቀጽሪ ወጻኢ ብሳዕሪ ዝተሸፈነ ቦታ ነይሩ። ናብኡ ዘሊለ። ብቕልጡፍ ህይወተይ ዳግም ክጅምር እየ ዝደሊ። ዝተረፈ ዘመነይ ከም ዝኾነ ሰብ ክነብር እደሊ። ድሕሪ እዚ ተመክሮ ንብዙሓት ምእንቲ ክሕግዝ ብዙሕ ክሰርሕ እደሊ። ዲዲ ኣብ መወዳእታ ናብ ቻይና ተመሊሱ። ዣኦ ዙ እቶም ኣብ ፍቕራዊ ምትላል ፒግ ባቸሪን መሳርሕቱ ዝነበሩ ወገናት ክቐትልዎ ከም ዝደልዩን በቲ ተግባራቱ ከም ዝጠዓስን ይዛረብ። ንወናኒ ናይቲ ዲዲ ተታሒዙሉ ዝነበረ ቀጽሪ ከነዘራርብ እኳ እንተፈተና ምላሽ ኣይረኸብናን። ጉጅለታት ፍቕራዊ ምትላል ፒግ ባቸሪን ካብ ዙርያ ዓለም ሰባት ዕላማ ምግባር ስርሖም ገይሮም ተተሓሒዞምዎ ኣለዉ።